ካብ 4 ክሳብ 4 ፈርቓን ወይ ከዓ ካብ 10 ክሳብ 10 ፈርቓን ኣብ ናይል ሳት ካብ ዋሽንግተን ዲሲ ብቐጥታ ዝፍኖ ሬድዮ ድምፂ ኣሜሪካ ጀሚሩ። ዓለት ቀዳምን ሰንበትን ቋጉሚ 2-3-2011 ወይ ከዓ 7-8 መስከረም 2019 ብኣቆጻጽራ ኣውሮጳውያን ከመይ ውዕልኩም ከመይ ኣምሲኹም ክቡራትና ንሎሚ ሒዝናልኩም ዘለና ሞት መራሒ ዚምባብዌ ዝነበሩ ሮበርት ሙጋቤ ዝምልከት ካብ ሃረሬ ዝበጽሐና ዜና ከምኡውን ብዛዕባ ጉዳይ ኣግኣዛውያን ዝምልከት ቃለ ምልልስ ክህልወና እዩ። ኣብ መወዳእታ ኣብ ጅቡቲ ንዓመታት ተኣሲሮም ዝነበሩ ኤርትራውያን ናብ ካናዳ ግዒዞም ኣለዉ። ንዝሓገዘቶም ኤልሳ ጭሩም ጋሻና ጌርና ኣለና። ኣብ መወዳእታ መዘራረቢ ይኹን ዘሎ ኣጀንዳ ኣግኣዛውያን ክቐርብ እዩ። ምሳና ጽንሑ። ኣብ መእተዊ ከም ዝተጠቕሰ ፈለማ ቀሪብና ልኩም ዘለና ንዓመታት ንዚምባብዌ ዝመርሑ ሮበርት ሙጋቤ ዓሪፎም ኣለዉ። ካብ ሃረሬ ዝበጽሐና ዜና ኣሎ። ዚምባብዌ 37 ዓመታት ብፕረዚደንትነት ዝመርሑ ሮበርት ሙጋቤ ኣብ መበል 95 ዓመት ዕድሚኦም ሎሚ ዓርቢ ዓሪፎም ኣለዉ። ገሊኦም ኣቦ ነጻነት ክብልዎም ከለዉ ካልኦት ግና ነታ ለምለም ሃገር ናብ ድከት ዘእተዉ ንምርጫ ዝሰረቁ ንህዝቦም ዘሸበሩን እናበሉ ይኸስዎም። ናይ ደቡብ ኣፍሪቃ ወኪልና ኣኒታ ፖል ንድሕሪት ምልስ ኢላ ንታሪኽን ውርሻን ሙጋቤ ዘርኢ ሪፖርት ሊኢኻትልና ኣላ። በትረ ስልጣን ከቕርቦ እዩ። ክሳብ መወዳእታ ኩሩዕን እምቢ ባህልን ኢሎም ይገልጽዎም። ሮበርት ሙጋቤ ንዘመናት ንዚምባብዌ ዝመርሑ ፈላማይ ፕረዚደንት ነይሮም። ድሕሪ ናይ 37 ዓመታት ምልካዊ ስርዓት ዝተሓላለኸ ውርሻ ንድሕሪት ገዲፎም እዮም ዓሪፎም። ንነዊሕ ዓመታት ምክትሎም ኮይኖም ዘገልገሉ ኤመርሰን ምናንጋጓ ቅድሚ 2 ዓመት ንሙጋቤ ደፊኦም ኣውሪዶም ስልጣን ተረኪቦም። እንተኾነ ንሙጋቤ ክቐጽዕዎም ኣይፈተኑን። ምናንጋጓ ንሙጋቤ ከምዚ ኢሎም እዮም ዝዝክርዎም። ንሱ መስራቲ ኣቦ ዚምባብዌ እዩ። ንሱ ኣቦ መስራቲ ናጻ ዚምባብዌ እዩ። ንፈለማ ጊዜ ዓሚ ሚልዮናት ዚምባብያውያን ሙጋቤ ኣብ ዘይተሳተፍሉ ሃገራዊ ምርጫ ተሳቲፎም ኣለዉ። ኣብ ክንድኡ ኣብ መንጎ መረጽቲ ይረአዩ ነበሩ ሙጋቤ። እቶም በሊሕ ዝመልሓሶም መራሒ ነበር ግና ድሕሪ ስልጣን ምርካቦም ድምፆም ኣጥፊኦም ኣይኮነን ናብ ጥሩታ ዝኣተዉ ከምዚ በሉ። ኩሉ ነገር ሰናይ ኣሎ ኢሎም እዮም ተዓሻሽዮምኒ። ዕልዋ መንግስቲ ኣይኮነን ኢሎምኒ ኣሚነዮም። ትርጉም ኣልቦ ውፁእ ዕልዋ እዩ ነይሩ። ሮበርት ሙጋቤ ንውርሻታቶም ዝሕለቑ እዮም ዝመስሉ። ኣብቲ እዋን ደጋጊመ ዝተዛረብ ኩሉ ነገር ናብ ሕገ መንግስታዊ ስርዓት፣ ናብ ሕጋውነት፣ ናብ ነፃ ህዝብና ወናኒ ከባቢኡ ናብ ዝኾነሉ ባይታ ንመለስ ኢለ እየ ነይረ። ብዙሓት ዚምባብያውያን ግና ብሕልፊ እቶም ድሕሪ 1980ታት ዝተወልዱ እቲ ሓቂ ማእኸላይ ስፍራ ዝሓዘ እዩ ይብሉ። 28 ዓመት ዝዕድሚኡ ፔሲ ቻኩዌነይ ከምዚ በለ። ሮበርት ሙጋቤ ኣብቲ ፈላማይ ቅኑዕ ነይሩ። ድሓር ግና ኣንፈቱ ስሒቱ እዩ። ጊዜ ድሕሪ ምሕላፉ ግና ሙጋቤ ዘየፈናፍኑ ኮይኖም ብገበን ሰብኣዊ መሰላት ወፅዓን ምርጫ ሰሪቖምን ተባሂሎም ይኽሰሱ። ሙጋቤ ኣብ ዚምባብዌ ንፕሮግራም መቐሎ መርየት ድሕሪ ምትግባሮም ቁጠባት ዚምባብዌ አንቆልቂሉ
ዝቕባበን ስእነት ዕድል ስራሕን ሰማይ ዓሪጉ ንመወዳእታ ግዜ ኣብ ምርጫ ኣብ ዝተሳተፉሉ እዋን ሙጋቤ ክዛረቡ ከለዉ ህዝቦም ብታሕጓስ እዩ ተቐቢልዎም በቲ ንዕኦም ዝገልጸሉ ሳጓ ጉሽንጎ እናበሉ ይጽውዕዎም ነበሩ ኣብ መበል 95 ዓመት ዕድሚኦም ዝዓረፉ ሮበርት ሙጋቤ ኣብ ሃራሬ መካነ መቃብር ኣክር ስነ ስርዓት ቀብሮም ክፍጸም እዩ እዚ ከምዚ ኢሉ ከሎ ANC ገዛ ፓርቲ ደቡብ ኣፍሪቃ ኣብ ዘውፅኦ መግለጺ መርአያ ሓዳስ ኣፍሪቃ ንመግዛእቲ ዘወገደ ንዚምባብዌ ኣብ ጎኒ ሃገራት ዘሰለፈን ኢሉ ገሊጽዎም ኣሎ ኣምነስቲ ኢንተርናሽናል ብወገኑ ዚምባብዌ ካብ መግዛእቲ እንግሊዝ ናጻ ድሕሪ ምውፅኣ ኣብ ዘፈር ትምህርትን ጥዕናን ዝነኣድ ስራሕ ዝፈጸሙ ኣብ ወፍሪ መሰረተ ትምህርቲ እውን ኣብ ኣፍሪቃ ሮይተራት ዝነበሮም ሙጋቤ ነቲ ኣወንታዊ ስርሖም ድሓር ብዝፈጸምዎ ኣጥፊኦምዎ ክብል ገሊ ዓሰርተ ትሽዓተ ዓመታት ተኣሲሮም ዝነበሩ ኤርትራውያን ኣብ ካናዳ ሰፊሮም ምኒ ኣፈወርቂ ነቶም ኤርትራውያን ዝሓገዘት ኤልሳ ጭሩም ኣዘራሪባላ ኤልሳ ነቶም ኣብ ጅቡቲ ዝነበሩ ቅድብሎሚ ልዕሊ 200 ዝኾኑ ብሕማቅ ኩነታት ተታሒዝና ዝበሉን ሬድዮ ድምፂ ኣሜሪካ እውን የዘራርቦም ዝነበረ ካብኡ ካብቲ ዝነበሩ ኩነታት ወፂኦም ናብ ካልእ ሃገራት ክኸዱ ኣብ ምግባር ብዙሕ ጻዕሪ ከም ዝነበረክን ንዓኹም ከም ዘዘራርብና ክንዝከር እዩ ብድሕሪኡ እውን 19 ዝኾኑ ኣለው ዝተረፉና ብሉ ነይሮም ንሳቶም እውን ይዝክር እሞ ብዛዕባ እዞም 19 ብኸመይ ንካናዳ ኣትዮም ኣለው ግለጽልና ኤልሳ ሰላም እንያ እዚኦም 19 ኤርትራውያን ኣብቲ ኣብ መንጎ ጅቡቲን ኤርትራን ዝተገብረ ናይ ዶብ ኩናት ሰነ 2008 ተማሪኾም ብመንግስቲ ጅቡቲ ብጽንኩር ኩነታት ተታሒዞም ጸንሑ እዮም ብናይ ዓለም ለኻዊ ሕጊ ኩናት ምሩኻት ክልተ ሃገራት እቲ ኩናት ዶ ምስ በለ ኣብ ስምምዕ ምስ ዝበጽሑ ክቀያየሩ እዩ ዝግብኦም ምክንያቱም ጅቡቲያውያን ናይ ኩናት ምሩኻቱን ኣብ ኤርትራ ተታሒዞም ከም ዝነበሩ ፍሉጥ እዩ
ولا منكس إرترات مجمرة يبلين نجيبوتي كنات أسرات انتبلت ياو كم تستخدمنا يو مجمرة كلفت مروحات موليوم بسودان جيروم نجيبوتي آتيوم بدحر إدما بتي منكس قطر قبروز نبرنا إركي مسرح 4 بعلة تفتيحهم تمليسهم من هاجرهم إرتراجن مروحات يبلين إلى سقع حجي زي أمانة اللي قدائي سلازي زوم سبات زيوم نعسرت حد عمد كابسب تقليلهم تأثيرهم بناي عالم لخاوي ناي كوميتيك أي مسكال بقوانو يرئيوهم نيروم يوم عم ترشتا جن تجدي مسنوها محبرنا بتعق تعرضوا سلازنا برات الصوم كفتحوا ويا بسالسها هاجر خدو مترشتو أبكلتشن 16 منقص جيبوتي يقرأي لهم باردون غير لهم ماتيو بدحريو ملسلو هاجر سلازي باللوم ICRC مسيو NHCR كوينوم بحبار نحناون بزحقوس قسنالو منقصي جيبوتيون حاجيزو أبسالسي هاجر ني كندا نخمسو تغيرو 19 يوم حدا كاباتهم بتعمي حامي مزنبري ولا السخي ترفه يومتيو أب حكمنا تعاقيبوا له كم قالوا تجن كم سدتنياتات مثلهم تحليل لهم منقص كندا مول حلفنة وسيدة عم تعطهم على إلسا بفلان زنا جبوت خناتات نايزم أو نبرو إرتراويان خناتات كتاتليون سلزنا بركي نزيهم 19 كيتكون أبجبوت خلو تتحيزهم لزنا برو خناتات رئيقيون يركي أخي حقيقة هو كل التجزي رئيهم أفكلتشن 10 سنة أفكلتشن 10 بتعمل حزني روتي أتححزو مالت أفحنتي كان شلو أب كل تخبز ليهم نيرهم كاب أخوت يكلون يوم بسكيورتي يوم تخبيبهم زنبرو أب نجاد ناي بوليس أكاديمي يوم تأثيرهم نيرهم بتعمل روحو يخافتي كأنت رجع تزنبرو ما نفسب كرخبهم أبذيك البوتا كوفي لهم علو تمرتي لسراحي لقليل كما لهم حالفهم ما أثرت حدا عمت بتعمي ساتهم مروخاتنا ديم زبلو ومروخاتنا أم زبلو مروخاتنا يبلو ساتهم من تي منقصتون مروخاتهم يزبلو تمارينا يم زبلو أتححزهم بزيكاتي حالوات صنع مخانو مقبي حكمنا خمزة عمسلو نقرات كخمين يرتو خنتاتهم دهاني نيروت مقبي هبوهم مجلس أفريكان حرت أثير كاسيتي أتححزه استي قلنا زاب حكمنا هنزارب تخينا حدا كاباتهم مع سيجميروا مسحاتكم أفتخويناتي يجميروا أتم سولد ما شعوه حميمون أيسنا أمرو كستي يحديروا أبقى يتدربي نيرو حكمنا أتيمون يروم حانسا كتشعقن تي تقبر الحكمنا أخول دي نيرو عصرت حدا عمد صدرخا زي ترئيلو منم تسفا زي ترغبل لبوتات أسيركا سنا أمرو خان بعلو كميلو يو دحان كخون زخل وياي تسرح وياي تمهار كوفي الكا وقيحو مسي أب نفسي ما سيتي سكيات قلا وردو من قن تتحيزون بقى هنشبلو ساوتوني منيرو حجي أب جبوت زي طرف تأثر تراولدو بتي أنا دفلتو من البات حدا كهلو ناخليو ناتو فليز ولا كيز كخون خل جن قالوا أتكن استعسروا أنا دفلتهم يلون محبرنا خمسة قبرني رحت بالتصنيح خمو استبزع محبر وحاليو تسبق مسلات إيرترا Human Rights Concern إريتريا أب لندن سرعة تمزجيو بزعبا سبق مسلات إيرتراويان أب وشتي إيرترا زقبر يخون أب دقي ناي مسل مجهزات زكتاتل زمزقب زتعبق محبريو زي كازم ناي جبوتي أب وصاو خينهم مسلم تجهيسي لكم تتابعكم لهم ويزعركم لهم ومحبركم زعر لهم كنتات تقلدوا بكالبوتا وبزحات نعملت قبل ليبيا سي كاب كل تشحن كل تنجميرنا تواسينا بزحات إرتراويان كاب تفلالي بيت مأسر تبع المسراتها بحد أوان أب كل تشحن شديشن سقع شو عتميتي سرات ونيروميو بزحات بشحز وانصروا سرات كاب بيت مأسر توتينا نسالسي هاجر كم زغدو تتابعنا لهم سي أب مول عالم تزرقيهم علو أب السعوديون كمو ببحر زقاتو إسران شمنتن إرتراويان أب أمون حدا نايب حقي نايسنا أمرو حمام يحديروا بزح تساقي حاونا ونيرو مساعتهم ساتهم كم زنا جيبوتي تتابعنا بمول هاجر شودن نخاطو تغيرو يو استفلالي هاجرات بزحينا نتفقر ولا كاب إثيوبيا يهون كاب كالوت هاجرات كاب أوروبا بزحينا تحلالزو نخاي فرزو نخاي ساقيوسي كل جدي ستاند باينا زلنا إلسا جروم نزهقني حبرتا زي مسكنك يغني لي مني
ናይ መቐለ ወኪልና ኣለም ፍስሐ ኣብ ጉዳይ ኣጋዛውያን ክልተ ኣጋሽ ዓዲሙሎ ናብኡ ከሕልፈኩም ማሕበር ኣሕዋት ኣጋእዝያን ዝተባሃለ ውድብ ዕላምኡ እንታይ እዩ? ብዛዕባ እዚ ዝተፈላለየ ኣራእያ ዘለዎም ክልተ ኣጋይሽ ኣለውና። ኣለም ፍስሐ ካብ መቐለ፣ ኣብ ትግራይ ኣተሓበርቲ ማሕበር ኢትዮጵያ መምህር ስምዖን መሓሪን ኣብ ስዊድን ዝነብር ግን ኣብቲ ኣብ ቀረባ ኣብ መቐለ ዝተኻየደ መድረኽ ሰላም ዝተሰየመ ኣኼባ ተረኺቡ መጽናዕታዊ ጽሑፍ ዘቕረበ ኤርትራዊ ኣማንኤል ሳህለን ኣዘራሪቡ ንመደብ ህዝቢ ምስ ህዝቢ ልኢኹልና ኣሎ። ናብ ዓለም ክሕልፈኩም ማሕበር ኣሕዋት ኣጋእዝያን ኣድሂበ ምስ ኢትዮጵያዊ ስምዖን መሓሪ መምህር ኣብ ዩኒቨርሲቲ ኣክሱምን ኣብ ስዊድን ዝነብር ኤርትራዊ ኣይተ ኣማንኤል ሳህለን ጽፍሕ ዝበለ ዕላል ኣካይደ ኣለኹ። ፈለማ ምስ መምህር ስምዖን ዝገበርኩ ወግኢ ኣጋእዝያን እናተባሃለ ዝፍለጥ ውዳበ ዕላምኡ እንታይ እዩ? ኣጋእዝያን ቃልሲ ናይ ደቀባት ህዝብታት እዩ። ኣጋእዝያን ማለት ናይ ደቀባት መንነት፣ ናይ ተጋሩ መንነት፣ ናይ ኣክሱማዊ ስልጣነ ዝበሃል ጫፍ ብልሃ ዓለም ዘረገፀ ወነንቲ ዝኾኑ ህዝብታት ዝምልከት እዩ። ዕላማ ናይ ኣጋእዝያን ነዛ ኤርትራ ትበሃል ሃገረ መንግስቲ ዝግዕዝ ምግባር እዩ ዕላምኡ ማለት እዩ። ኣጋእዝያን ኣንጻር ዝኾነ እምነትን ኣንጻር ዝኾነ ህዝብን ኣይኮነን፣ ሕጊ ብዙሃንን ድምፂ ውሕዳትን ትኽብር ሃገረ መንግስቲ ክምለስ እምበር ምስረት ኣይኮነትን ማለት እዩ ሓፂሩ። ምክንያቱ ሓባ ናይ ታሪክ ስለ የጋጠመና መግዛእታዊ ተሓሳስባት ስለ ዘሎ ኩሉ ዓዲ ቃልሲ ብንጹር ማለት እዩ። ትውዳበኩም ማለት ስኻ ኢትዮጵያዊ ትግራዋይ ምዃንካ ፈልጥ ኣለኹ። ኤርትራውያን ኣለውኩም ድዮም ከመይ ወዳድበኩም ዘሎ? ማሕበር ኣሕዋት ኣጋእዝያን እንታይ ንፍለካ ኣህጉራዊ ውዳበ እዩ። ኣብ እስራኤል ኣለና፣ ኣሜሪካ ኣሎ፣ ኣብ ዞባ ኣውሮፓ ኣሎ፣ ኣብ ኣውስትራልያ ኣሎ፣ ኣብዚ ኣብ ኢትዮጵያ እውን ኣብ መሬት ዓደቦዶም ሓደ ደቡብ መረብ እውን ኣሎ ማለት እዩ። ትግራዋይ ኣብ ዝኾነ ኮርና ዓለም ሓሊ ኮይኑ ነብሱ ፈሪቱ ዝቃለስ ዕድል ዝኸፍት እምበር ዜግነት መንነት ንበይኖም እዮም ማለት እዩ። ዜግነት ናይ ኣሜሪካ ዜግነት ክህሎ ካይደሊ፣ ናይ ኢትዮጵያ ክህሎ ካይደሊ፣ ናይ ኤርትራ መንነትካ ግን ከመዲያካ ሓንቲ እያ እዩ። ኣጋእዝያናውነት ካብ ትግራዋይነት ፈሊካ ኣይትፈቶን። ንሕና ናይ ቅድሚ ናይ ዝነበረ ሽምና እዩ። ኣብ ስልጣን ኣክሱም ግዕዝ ወግዓዊ መንግስቲ ቋንቋ ነይሩ። ንሕና ናቱ ወረሰ ስለዝኾነ ቅድሚ ትግራይ ናይ ዝነበረ መንነትና እዩ። ስለዚ ኣብ ሓሙሽተ ዓድታት ኣሎ ሕጋዊ ሽፋን ስለዘድልዩ ክነመዝግቦ ኢና ንደሊ፣ ከምቲ እስራኤል ዘሎ፣ ከምቲ ኣውስትራልያ ዘሎ፣ ከምቲ ኣውሮፓ ዘሎ፣ ከምቲ ኣሜሪካ ዘሎ ኣብዚ እውን መዝጊብና ከምኡ ጌርና ክንከይድ ኢና ንደሊ። መምህር ናይ ኣጋእዝያን ውዳበ ንላዕለውነት ሃገር ኤርትራ ይግህስ እዩ፣ ዶብ ይግህስ እዩ። ካልኣይ ናይ ኤርትራ ብሄራት 9 እየን። ኣጋእዝያን ትክክለኛ ኣይኮነን ዝብሉ ኣለዉ። እንታይ ካ ትብሎም እዚኦም ንስኻ? ሕጂ ብንጹር ንሕና ናይ ኣጋእዝያን ምንቅስቃስ ማለት እዚ ናይ ኤርትራ ልዕላውነትን ነፃነትን ብሌን ዓይንና እዩ። ንሕና ዌብሳይት ኣለና ብትግርኛን ተፃሓፈ እዩ። ብንጹር ተቐሚጡ እዩ። ንሕና ንብል ዘለና ሕጊ ብዙሃንን ናይ መንነት ቃልሲ እዩ፣ ናይ ረብሓ ቃልሲ እዩ ኢና ንገብር ዘለና። መምህር እታ ሓንቲ ግልፂ ክትከውን ሰባት ዝጥይቕዋ ንኣብነት ኣብ ኤርትራ መታሕት ቢልዮን ንበሎም ደንከላ ንበሎም ናይ ሙስሊም ሕብረተሰብ ብርክት ዝበሉ ኣለዉ። ንዚኦም ኣይተሓውስን ኣጋእዝያን እያ ትበሃል መኸመይ ኣስክብራ እያ? እሞ እንታይ ክብለካ መሲልካ ሕዚ ኣብ ታሪክ እንታይ ኣሎ መክለካ ሰለስተ ነገር ኣሎ። እዚ ትራይ ክላን ምሽት ዝበሃል ሕጂ ንሕና ምናልባት ናይ ትግርኛ ብናይ ዓድታት ስታንዳርዳይ ስለዘይኮነ ዝኸቢላ እንዳንብሎ ዘለና ጠልፉ እውን ኣይኮነን። ሕጂቶም ህዝብና እዮም እምበር ኣይ ህዝብና መስ የበልናዮም። ስለዚ ነዚ ናይ መታሕስዶ ናይ ገለ ዘይኮንና ንሕና ኣብቲ መሬት መን እዮም ቶም ብዙሓን መን እዮም ቶም ደቀባቶት ክንፅል ክኽእል ኣለዎ። ሕጂ እንታይ ማለት እዩ መሰብ መዳት ንኽድር ስለ ዘለና መስ ሕጊ ብዙሓን ከዓ ይገዝእ ማለት እዚ ናጀሪቲ ቦት ኤንድ ማይኖሪቲ ራይት ንብሎ ኮ እዩ። ዓለማዊ ህዝቢ ኮ እዩ ዝንፀል ህዝቢ የብልናን ብሌን ድዩ ተዓፋር ድዩ ህዝብና እዩ ኢና ንብ ዘለና ሓጢ ሕጂ ዝተነፀለ ሰብት የለን ባዕሎም ካልኦት ዘዋቕዕዎ ተዘይኮይኑ ማለት እዩ። ኤርትራ ብምልእታ ናይ ኣጋእዝያን ሓሳብ ዝግበር ትግራይ ብምልእታ እዩ ማለት እዩ። ሕጂ ህዝቢ ትግራይ እንታይ ይመስለካ ከምቲ ዝወቱ ናይ ሃጓፍ ታሪክ ምምላእ ስለ ዝበልኩ ከዓ ኤርትራውነት ንባዕሉ እንታይ ይመስለካ ንሕናምቲ ኤርትራውነት ጣልያን ዘምጦ መግዛእታዊ ተሓሳስባ እዩ። ኤርትራ ሃገር ፀገም ይብሉ ኤርትራውነት ግን እዚ 9 ብሄራት ዝብል ማሕበራዊ ምህንድስና ድረስ ብቐንዱ ኢና ንቃወሞ ማለት 9 ብሄር የለዋን ድዩ? 9 ብሄር የለዋን ሓደ ብሄርን ሓደ ቀቢላን ዞም ትግረ ዝበሃሉ ዞም 7 እንዳታት እዮም ኢና ንብ ዘለና ህግደፍ ዞም ፀወታ ኣርጋ እዩ እምበር ብሄር ዝበሃል እቲ ኣብኡ ዘሎ ትግራዋይ ሕብረተሰብ እዩ ኢና ንብ ዘለና። እዚ ናይ ቢልዮን ዝበሃል ብሄር ዓሳውርታት ዝበሃል ገለ ዝበሃል የለን ድዩ? እንዳታት እዮም ንሶም እንዳታት እዮም። ሕጂ እንዳ ቀቢላት ካልእ ትርጉም ክንወ የብልና ናይ ባዕሉ እርክ ሕብረት ዝባው ምዕባለ እዩ። ንሕና ንባዕሉ እንዳን ቀቢላን ቅድሚ 2 ዓመት ነርና ኢና ንብ ዘለና ተረዲኻ እንዳ ስለዚ ዝፀልፉ እውን ኣይኮነን ትናቶም ሕብረተሰባዊ ኣቃወማ እንዳ እዩ ዘሎ እዩ ብሄር ኣይበፅሕዎን እዩ። ሕጂ እዚ ከዓ ታሪካዊ ጭርቂ ኢና ንዛረብ ዘለና። ዶብ ከመይ ይተሓዝ መምህር ምስ ዶብ? እቲ ዶብ እንታይ
በቃ የኤርትራ ሀገረ መንግስት ህዝብ ትግርኛ ምግባር እዩ ኣብኡ ኮ ተሳሚታውስ ትግራዋይ ኣሎ ማለት እቶውኒ ወጋዓዊ ትኸውንም የኤርትራን ህዝብ ትግራይና ኢትዮጵያን ወላ ሓንቲ ፈላላይ እዩ ዶብ ኩሉ የብልን ማለት እዩ ዶብማ ዶብ አርቲፊሻል እዩ ተረዲኻን ትዶብ ተኣሎ እዩ ትዶብ አርቲፊሻል እዩ ንሕና ንትዶብ ግን ታሪክ ገብረ ንኽእልና ናብ ንውር ሰላም ክመጽእ ይኽእል እዩ ወይ ከዓ ብናይ ዓባይ ብሪጣንያ ኣብነት ምውሳድ ይከኣል እዩ ጉድ ፍራይዴ ኣግሪመንት ውዕሊ ቅድስቲ ዓርቢ ዝበሃል ኣሎ ኤርላንዳውያን ካብ ክልተን ዝነብሩ ኣብ ሪፐብሊክ ኦፍ ኤርላንድ ዝነብሩ ኣለዉ ካብ ናይ ኤርትራ ሓንቲ ሃገር ኣላ ናይ ኤርላንዳውያን ዝነብሩ ኤርላንድ ከዓ ኣብ ዩኬ ዝነብሩ ስለዚ እቶም ኣብ ክልተ መንበረ መንግስታት ውክልና ኣለዉ ብኸምኡ ጌርካ ብሕጋውን ሰላማውን ምዕራይ ይከኣል እዩ ንኣብነት ኤርትራ ከዓ ክዳፋእ ኣይክእልን ኢና ዘለና ቀፂለ ዝረኸብክዎ ኣብ ስዊድን ዝነብር ግን በቢግዚኡ ናብ ትግራይ ዝመጽእ ኣማንኤል ሳህለ እዩ ኣማንኤል ሳህለ 12 ናሓሰ 2011 ዓ.ም ኣብ ዝተኻየደ መድረኽ ንፋስ ሰላም ክልቲኡ ህዝብታት ዝብል ዘቕረቦ ምጥናዕታዊ ጽሑፍ ዝሰነቆ ዕላማን ዘለዎ ፋይዳን ከብረህለይ ፈለማ ሓይተየ ነይረ ኣነ በዚ እትህበኒ ዘለካ ዕድል ኣዝየ ዝሕጎስ ስለምንታይ መጀመርያ ኣብ መቐለ ዝገበርኮ ሌክቸር ነይሩ ካልኣይ ኣብ ኦስትራልያ ብቴሌፎን ገይሮም ኢንተርቪው ኣግቢሮምኒ ሕጂ ድማ ንስኻ ኢንተርቪው ተግብረኒ ኣለካ ስለዚ እቲ ዝክብሎ ዝደልና ተፃረየ ከይድ ክእል እዩ ምናልባት ኣብ መንጎ ዘይምርድዳእ ተፈጢሩ እንተኮይኑ ሕጂ ከፃርዮ ክእል እዩ ኣነ እቲ ኣብ መንጎ ኤርትራን ትግራይን ዘሎ ዝምድና መጀመርያ ሰብ ክፈልጥ ዘሎ እቲ ዶብ ከም ዘለዎ ማለት ልኡላውነት ናይ ኤርትራ ተኸቢሩ ግን ካብ ቀደማት ሒዙ ሓደ ህዝቢ ምዃንና ከበሳ ማለት ከበሳዊ ኤርትራ ምስቲ ከበሳዊ ትግራይ ሓደ ምዃንና ክንርስዕ የብልና ነዚ ድማ ብምንታይ ክንቅጽሎ ንኽእል ብንግዲ ይኹን ብናይ ባህሊ ልውውጥ ይኹን ወላ እውን ትግራይ ክፋልና ኢትዮጵያ ትኹን እምበር እቲ ዝነውሐ ቦርደር ምስኣ ስለ ዘሎና ምሕዋትና ስለ ዝኾኑ ትርክብ ምስ ትግራይ ዘሎና ክቕጽል እያ ንዝደልዮ እናበርትዐ ካይድ ሓደ እዋን እውን ሕማዕ ዘመን ወይ ክፉእ ዘመን ድሕር መፅኡ ክልቴና ኩሉ ግዜ እቲ ሕውነትና ኣጠናኺርና እንተደኣ ፀኒሕና ብደገ ዝመፀና ወይ ብማእከላይ መንግስቲ ዝመፀና መጥቃዕቲ ገለ ክንቃወሞ ንኽእል ኢና ከም ሓደ ህዝቢ ኮይንና ኣብ ቀረባ ብማሕበራዊ ሚድያ እንኳዕና ብኣጋዝያን መፅኻ ዝብል ርአ ኣጋዝያን ማለት እንታይ ማለት እዩ ትፈለማ ኣነ ሓቂ ዘረባ ኣጋዝያን ዝብል ዘረባ ብዙሕ ኣይፈልጦን እየ ምናልባት ካብቲ ዝተዛረብኮ ናብኡ ናብቲ ናቱ ፍልስፍና መሪሕዎ ምኾን ገሊኣቶም ግን ንኣነ እንታይ ዝብል ሕጂ ንኣብነት ኣብ መንጎ ትግራይን ኤርትራን ዘሎ ምሕዝነት ክንብል ከለና እቶም ኣሕዋትና ዝኾኑ ኣብ መታሕቲ ዘለዎ በዓል ኩናማ ይኹን ሙሉእ ዳረብ ይኹኑ ዓሳርታ ይኹኑ ወይ ራሻይዳ ይኹኑ እዚኣቶም ሲ ኩሉ ግዜስ ኣብ ግምት ኮነእትዎም ኣለና ማለት ክሳብ ክንደይ ቅርበት ዘለዎም ምስ ትግራይ ንሳቶም ኣብ ሱዳን ዘሎ ኣሕዋቶም ዶ ይቐርብዎም እቶም ከም በዓል ቤን ዓመር ይኹን ትግራይ ይኹን ካልኦት ብሄራት እውን ኣለዉ ስለዚ እዚ ናብኦም ክንገድፈሉና ንመን እዮም ኣሕዋትና ኢሎም ዝፅውዕዎም ንሳቶም ንሕና ንትግራዎት ኣሕዋትና ኢና ንብሎም ኣለና ንሳቶም ከነየን እዮም እዚ ኩሉ ግበር ከሎ ግን ልኡላውነት ናይ ኤርትራ ሕልው ክኾኑ ኣሎ ኩሉ ግዜ ትዶባት ፍሉጥ ክኾኑ ኣሎ እዚ ምስ ገበርካ ካሽዑ ናብ ሕውነትን ናብ ካልእ ነገራትን ናብ ዝምድናን ተኣቱ ካልእ ድማ ክብሎ ደሊ እቲ ኣዝያን ዝብል ኣዘራርባ ኣነ ከም ዝሰማዕክዎ ኣይፈልጦን እየ ፀቢቑ ግን ንእስላም ዝውክል ኣይመስልን ኣነ ግን ፈፂመ ኣንጻር ናይዚ ዓይነት ኣተሓሳስባ ስለምንታይ እስልምና ልክዕ ከም ክርስትና ሓደ ገይረ ዝወስድ ወላቲ ኣብ ኢትዮጵያን ኣብ ኤርትራን ዘለዎ ኣመፃፅኣ ልክዕ ከምቲ ክርስትና ብፍሬምናጦስ ዝመፀ ዝሃገር ብድሕሪኡ 500 ዓመት ፀኒሑ ድማ በቶም ሰዓብቲ ናይ ነቢ መሓመድ ድማ መፂኡ ድማ ኣብ ኢትዮጵያ ሕጂ ክልቲኡ ሓደ ክልቲኡ ናይ አብርሃሚክ ሪሊጅን እዩ ክልቲኡ ሰላም ዝደሊ ሃይማኖት እዩ ክልቲኡ ሱር ዘለዎ ይባገና ኣብ ባህልና ኣብ ኩሉ ስለ ዘሎ ኣነ ንእስላም ንህላዋይ ናይ እስላም ብዛይ መጠን ብሓይሊ ዝድግፎ ምድጋፍ ዘይኮን ከዓ ክውን እዩ ኣነ ደጊፈዮ ይኮነን ዝድገፍ ግን ክውን ነገር እዩ እስልምና ሓደ ክፋል ናይ ባህልና ናይ ሃይማኖትና እዩ ከም ኤርትራውያን መጠንን ከም ኢትዮጵያውያን መጠንን ስለዚ እስልምና ዝጓሲ ወይ ድማ ከም ጓና ገይሩ ዝርያ ዝኾነ ዓይነት ፖለቲካዊ ንጥፈት ይኹን ወይ ድማ ፍልስፍና ኣይድግፎን እየ ኣነ ኣብኡ ከለካ መወዳእታ ንኢትዮጵያን ኤርትራን ወይ ኤርትራን ትግራይን ህዝብታት ናብ ንቡር ሰላም ንምምፃእ እንታይ ክግበር ኣለዎ ናብ ንቡር ሰላም ክምፃእ ኩላትና ልብና ኣፅሪና ክንቃለስ ኣለና እንታይ ኣሎ መስለካ ፀገም ኮይኑ ስማዕና ኣነ ክሳብ ክንደይ እዩ እቲ ህዝቢ ብልቡ ዶባቶ ኣኽቢሩ ሲ ክሓብር ደሊ ኣብ ኤርትራ እቲ ናይ ኮሎኒያል ሜንታሊቲ ኣሎ ኩሉ ግዜ ሰልጠና ኢና ንሕና ዝለዓልና ኢና ዝብል ኣሎ ብድሕሪኡም በዚ ናይ ሻዕብያ ፍልስፍና ዝመፀ ይከኣሎ ዝብል ገለ ሕጂ እዚ ነቲ ኤርትራዊ
كمتن نلعلي خمزي لعل كل سب غيرو وسيدو ننفسه اب تግራይ እንደመጽ አልማዕትና ምሓራ ናይ ሸዋ ዘሐለፈ ጽልዋታት ገለ ትናይ ምሓርኛ ባህሊ ከምዚ ዝምብል ገይርዎ ናምነት اب تግራይ እንደሕሪካ ብዙሕ اب ትስማት ዝበዝሐ ክትርኢ ከለኻ ሕጂ ናይ ምሓርኛ ኣስማት ትርኢ ኣብ ዘራርባውን ናምነት ኣብ ኢትዮጵያ ዘለው ትግራይ ገለ ደቆም ገለ ምሓርኛ ክዛረቡ እዮም ዝገድፎም ትግርኛ ይፈልጥዎን እዮም ጅኮም እንተ ደኣ ኮይኑ ስክሳብ ክንደዩ ኤርትራዊ ከኣምኖ ዝኽእል ነቲ ትግራዋይ አለስ ኩሉ ግዜ ምሳና ዲቱ ልቡ ወይስ ኮኸፍ አኸለ ዶዲና ባና ክመጽእ ደላ ክሩዎ ከሎ ድማ ናብቲ ማእከላዊ መንግስቲ ዝምብል ለዚ እዚስ ክዕረሎ ሃገራውነት ክፍጠራሎ መጀመርያ ኣብ ትግራይ ምእንቲ ምስ ኤርትራ ድማ ብሓደ ኮይኑ ዝምድንኡ ከጠናኽር ተዘይ ኮይኑ እንድሕር መንነቱ ዘረጋገጸ እቲ ህዝቢ ትግራይ እቲ ህዝቢ ኤርትራውን ብዙሕ ከኣምኖ ይክእልን እዩ ክልቲኦም ዝሃቡን መብርሂ ኣዝየ ዘመስግን ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ